ሻምፒዮን ቅድድም ብሽክለታ ኤርትራ 2014 ሎሚ ቀዳም 31 ጉንበት ብውድድር ግዜ ማለት ክሮኖሜተር ፈሊሙ ኣሎ። ዝርዝሩ ብመልክዕ ጸብጻብ ተስፋልደት መብራህቱ ኣዳልይዎ ኣሎ፣ እንሆ። ኣብ ብርክት ዝበሉ ናይ ውሽጢ ሃገር ውድድራት ዓበይቲ ዓወታት ኣመዝጊቡ ሽሙ ከድምቕ ክኢሉ እዩ። ዕዉት ዙር ኤርትራ፣ ቻምፒዮን ዞባ ማእከል፣ ቻምፒዮን መላእ ኣፍሪቃ፣ ዕዉት ዙር ጋቦን፣ ዕዉት ዙር ቱርኪ፣ እቲ ቁጽሪ ብዙሕ እዩ። እንኮ ሽሙ ከጸውዓላ ዘይከኣለ ውድድር ቻምፒዮን ኤርትራ እያ። ኣብ ጋንትኡ ብባንዴራ ሃገሩ ዝወቀበት ፍልይቲ ማልያ ክትስርሓሉ ናይ ወትሩ ሕልሙ እዩ። ምኽንያቱ ኣብ ክንዲ ስሙ ጥራይ፣ ስም እታ ብሓሙሽተ ኣዋርሕ ጥራይ ዝዓበያ ሃገሩ ብቕድሚ ስሙ እናተጸውዐት ኣብ ዝተፈላለያ ማዕከናት ዜና ክትቃላሕ ሃረርትኡን ዊንትኡን ስለ ዝኾነ። 5 ጥሪ 1991 ዝተወልደን ዝቐልጠፈ ተቐዳዳማይ ኤርትራ 2014 ናትናኤል ብርሃነ። 59 ተቐዳደምቲ ቀዳማይ ዲቪዥን ሎሚ ንግሆ ረፋድ ካብ ከባቢ መቓብር ሓርበኛታት ተበጊሱ ኣብ መወዳእታ ጽርግያ ጻዕዳ ክርስትያን ዝወደአ ናይ ግዜ ውድድር ኣብ ዘካየድሉ ተቐዳዳማይ ፈረንሳዊት ክለብ ዩሮፕ ካር ናትናኤል ብርሃነ ቀዳማይ ኮይኑ ተዓዊቱ። ናትናኤል ነዚ 18 ኪሎ ሜተር ርሕቀት ዝሽፍን ዝነበረ ናይ ግዜ ውድድር ብ21 ደቂቕ 6 ካልኢትን 0.2 ንኡስ ካልኢትን ብምዝዛም እዩ ክዕወተሉ ክኢሉ። ናትናኤል ነዚ ርሕቀት ኣብ ገለ ውሑዳት ኣጋጣሚታት እንተዘይኮይኑ ትሕቲ 50 ኪሎ ሜተር ኣብ ሰዓት ከይረገጸ እዩ ዛዚምዎ። ብገምጋም ን18 ኪሎ ሜተር ኣብ ሰዓት 51.4 እናተሓንበበ ወዲእዎ ማለት እዩ። ኣርባዕተ ግዜ ዝቐልጠፈ ተቐዳዳማይ ኣፍሪቃ ዝተሰምየ ተቐዳዳማይ ደቡብ ኣፍሪቃዊት ክለብ MTN ዳንኤል ተኽለሃይማኖት ካብ ናትናኤል ብሸሞንተ ካልኢታት ድሒሩ ብ21 ደቂቕ 15 ካልኢትን 2 ንኡስ ካልኢትን ካልኣይ ተርታ ክሕዝ ከሎ፣ ተቐዳዳማይ ክለብ ኤሪቴል መኽሰብ ደበሳይ ድማ ብ22 ደቂቕ 50 ካልኢትን 12 ንኡስ ካልኢትን ሳልሳይ ደረጃ ብምሓዝ ኣብ ፖድየም ደይቡ። ንቻምፒዮን ቅድድም ብሽክለታ ኤርትራ 2014 ክወዳደሩ ካብ ዝተመዝገቡ ልዕሊ 70 ተቐዳደምቲ እቶም 59 እዮም ኣብዚ ናይ ሎሚ ናይ ግዜ ውድድር ክጻወቱ መሪጾም። ብመሰረት ትማሊ ብሰዓታት ድሕሪ ቀትሪ ዝተኻየደ ናይ መስርዕ ዕጫ፣ ዳንኤል ተኽለሃይማኖት ራብዓይ ክብገስ ከሎ፣ መትከል ኢዮብ መበል 28፣ ናትናኤል ብርሃነ መበል 32፣ ቻምፒዮን ኤርትራ 2013 ሜሮን ተሾመ መበል 56፣ ናይ ዝሓለፈ ዓመት ዕዉት ናይ ትሕቲ 23 ዓመት ናይ ግዜ ውድድር ተስፎም ዖባማርያም ድማ መወዳእታ እዮም ተበጊሶም። ንፍርቂ ናይቲ ውድድር ማለት 9 ኪሎ ሜተር ካብ 59 ተቐዳደምቲ ዳንኤልን ናትናኤልን ጥራይ እዮም ብትሕቲ 10 ደቂቕ በጺሖሞ። ከም ንፋስ እናተሓንበበ ዝተበገሰ ዳንኤል ተኽለሃይማኖት ንመጥወዪ ጽርግያ ጻዕዳ ክርስትያን ብ9 ደቂቕን 32 ካልኢትን ክበጽሖ ከሎ፣ ናትናኤል ብርሃነ ብ9 ደቂቕን 33 ካልኢትን፣ ሜሮን ተሾመ ብ10 ደቂቕን 20 ካልኢትን፣ ኣማኑኤል ገብረዝጋብሄር ድማ ብ10 ደቂቕን 33 ካልኢትን ተጠውዮሞ። ተቐዳደምቲ ኣብ መንጎኦም ዝነበረ ናይ ግዜ ጋግ ኣብ ምምላስ እዩ ክገፍሕ ዝረአ ነይሩ። ደናጉ ናትናኤል ብርሃነ ብፍላይ ድሕሪ ምጥዋይ ኣብ ዝነበራ 2 ኪሎ ሜተርን ኣብ ምዝዛም እቲ ጸወታ ዝነበራ 3 ኪሎ ሜተራትን ሕልፊ ዝኾነ ተቐዳዳማይ እየን ዘዊረን። ኣብ ምጅማር ገዛውቲ ዳ ጀርመን ኣብ ዘላ ተራር ዓቐብ 18 ደቓይቕ ምስ ሃረመ ድማ ዝኾነ መሰናኽል ተዘይኣጋጢምዎ ዓወቱ ዳርጋ ርጉጽ እዩ ነይሩ ክበሃል ይከኣል። ኣብ ውድድር ክሮኖሜተር ዝጋነን ሽም ዘይነበሮ ናትናኤል፣ ድሕሪ እቲ ውድድር ንጋዜጠኛታት ኣብ ዝሃቦ መግለጺ፣ ቅድሚ ሳልስቲ ነዚ ውድድር ክትኮነኒ ኢለ ዘምጻእኳ ብሽክለታይ ኤሌክትሮኒካዊ መሳርሒኣ ብምብልሻዉ ኣብ ሕማቕ ኩነተ ኣእምሮ እየ ቀንየ። ትማሊ ምሸት ሰዓት 8 ሙሉእ ብሙሉእ ምስ ተዓረየትለይ ግን ፈኺሱኒ። ነዚ ውድድር ዝኾነኒ ሓያል ልምምድ ኣካይደ እየ፣ ተዓዊተሉ ድማ። እዛ ዓወተይ ድማ ንኹሎም እቶም ኣብ ከቢድ ጸሓይ ክድግፉኒ ዝወዓሉ ኣፍቀርቲ ቅድድም ብሽክለታ ወፍየ ኣለኹ ክብል ተዛሪቡ። ናትናኤል ድሕሪ እቲ ውድድር ናብ ሓለፍቲ ክለብ ዩሮፕ ካር ከም ዝደወለን ኣሰልጣኒኡ ብራያን ኮንኮርድ ኣብ ውድድር ክሮኖሜተር ክዕወት ምኽኣሉ ከም ዘድነቖን ክፍለጥ ተኻኢሉ ኣሎ። ናትናኤል ድሕሪ ሓደ ሰሙን ኣብ ዝፍልም ምንኣስ ቱር ዲ ፍራንስ ኣብ ዝስመ ክሪቶሪም ዶልፊነ ብባንዴራ ኤርትራ ዝወቀበት ፍልይቲ ማልያ ገይሩ እዩ ኣብ ናይ ግዜ ውድድር ክሳተፍ። ኣብዚ ናይ ሎሚ ውድድር ኣብ ደቡብ ኣፍሪቃ ናይ ሰለስተ ኣዋርሕ ልምምድ ኣካይዶም ዝመጹ መትከል ኢዮብን ተስፎም ዖባማርያምን ብሽክለታ ብምብልሻዎም ዕድል ዘይገበሩ ተቐዳደምቲ እዮም ነይሮም። ብፍላይ መትከል ኢዮብ ኣብ መጥወዪ ጎማ ብኮ ብምግባሩ ንሕርቃኑ ብንብዓት እዩ ገሊጽዎ። ተስፎም ግን ኣብ ኣጋ ምዝዛም ናይቲ ውድድር ብሽክለታ ብምብልሻዉ ጎማ ቀይሩ ምስ ቀዳሞት 10 ተቐዳደምቲ ኮይኑ ጸወትኡ ክዛዝም ክኢሉ ኣሎ። ኣብ ካልእ ናይዚ ዕለት ውድድር ካብ ተቐዳደምቲ ካልኣይ ዲቪዥን ተቐዳዳማይ ኤሪቴል ተስፋይ ዮሃንስ ን15 ኪሎ ሜተር ብ19 ደቂቕን 32 ካልኢትን ብምዝዛም ክዕወተሉ ከሎ፣ ተቐዳደምቲ ሰምበል ሃብቶም ዓወትን ተስፋይ ሃኒባልን ድማ ኣሰሩ ብምስዓብ ንሽልማት በቒዖም። ኣብ ናይ ደቂ ኣንስትዮ ውድድር መትሓዚ ተሳኢንዋ ዘሎ ተቐዳዳሚት ኤሌክትሮላይት ወሓዚት ኪዳነ ናይ ዓሚ ክብራ ብምዕቃብ ዝቐልጠፈት ጓል ኣንስተይቲ ኤርትራ 2014 ዝብል ስያመ ረኺባ። ሞሳና ደበሳይ ካልኣይ ተርታ ብምሓዝ ምስ ሓዋ መኽሰብ ደበሳይ ብሩርን ነሓስን ክትሕዝ ከላ፣ ጸሃይነሽ ፍጹም ድማ ሳልሳይ ደረጃ ሒዛ ጸወታ ኣዛዚማ። ኣብዚ ከይተጠቕሰ ክሕለፍ ዘይብሉ፣ ፕሮፌሽናል ተቐዳዳማይ ዳንኤል ተኽለሃይማኖት ናይ ካልኣይ ደረጃ ሽልማቱ ንምውሳድ ኣብ ፖድየም ዘይምርካቡ፣ ነቲ ካብ ሰዓት 6 ወጋሕታ ነቲ ውድድር ድምቀት ዝሃበ ተዓዛቢ ደስ ዘየበለ ፍጻመ ከሲቱ ነይሩ። በዚ ኣጋጣሚ ሃገራዊ ፈደሬሽን ቅድድም ብሽክለታ ኤርትራ ዕዉታት ተቐዳደምቲ ኣብ ግዜ ምዕዳል ሽልማት ምሉእ ዕጥቆም ወድዮም ሽልማቶም ክወስዱ ጽኑዕ ምክትታል ክገብር ይግባእ። ቻምፒዮን ቅድድም ብሽክለታ ኤርትራ ጽባሕ ሰንበት ካብ ባሕቲ መስከረም ተበጊሱ ንጎደናታት ሓርነት፣ ሰማእታት፣ ኢንሹራንስ፣ ማይ ጃሕጃሕ ሰንጢቑ ኣብ ባሕቲ መስከረም ዝውዳእ ዓቢ ውድድር ክዛዝም እዩ። እዚ ውድድር 166.4 ርሕቀት እዩ ክሽፍን። ሓደ ዙርያ 6.4 ኪሎ ሜተር ይሽፍን ማለት እዩ። መዛዘሚ ቻምፒዮን ቅድድም ብሽክለታ ኤርትራ 2014 ተቐዳደምቲ ቀዳማይ ዲቪዥን ጽባሕ ንግሆ ብቐጥታ ብሬድዮ ኑማ ክመሓላለፍ እዩ።